ኣብ ግብፂ ምብፃሕ ዘካየድ ዘሎ ብሓላፊ ቁጠባዊ ጉዳያት ትግደፍ ሓጎስ ገብረህይወት ዝምራሕ ጉጅለ ልኡኽ ኤርትራ ምስ ዝተፈላለዩ መራሕቲ እታ ሃገር ብምርኻብ ይዘራርብ ከም ዘሎ ይግለጽ። ኣብቲ ምስ ሚኒስትሪ ጉዳያት ወፃኢ ባድር ዓብደልዓጢ ዝተኻየደ ርክብ እታ ዓረባዊት ሃገር ንኤርትራ ዘለዋ ደገፍ ደጊማ ኣረጋጊጻላ። ብወገን ካይሮ ዝወፅእ ዜና ከም ዘነጽሮ ክልተን ሃገራት ስትራቴጂያዊ ዝምድና ኣለዎን ክብል እቲ ግብፃዊ ሚኒስተር ከም ዝተዛረበ እውን ይጥቀስ። ግብፂ ንልዕላውነት ሓድነትን ጸጥታ ግዛእታዊ መሬት ኤርትራ ሙሉእ ደገፍ ከም ዘለዎ ኣስሚሩሉ ይብል እቲ ብሚኒስትሪ ወፍሪ ንግድን ወፃን እታ ሃገር ዝወፀ መግለጺ። ኣብ መንጎ ኢትዮጵያን ኤርትራን ብሰንኪ ጉዳይ ናይቲ ኣዲስ ኣበባ ብቐጻሊ ተልዕሎ ዘላ መሰል ዋነት ኣፍ ደገ ባሕርን ወደብን ወጥሪ ሰፊንሉ ኣብ ዘለወሉ እዋንያ ካይሮ ነዚ መግለጺ ትህብ ዘላ። ቀዳማይ ሚኒስትር ኣብይ ኣሕመድ፣ ፊልድ ማርሻል ብርሃኑ ጁላን፣ ፕሬዚደንት ታዬ ኣጽቀ ሥላሴን ዝርከብዎም ሲቪላውያን ወተሃደራውያን መራሕቲ ኢትዮጵያ ኤርትራ ኣብ 1991 ከምኡውን ኣብ 1993 ሓርነታን ናጽነታን ኣብ ዝኣወጀትሉ እዋን ኣብ ልዕሊ ሃገሮም ጥልመት ከም ዝተፈጸመ እዮም ዝኸሱ። ኤርትራ ኣብ ግንቦት 1993 ናጽነታ ልዕላውነታን ኣብ ዝኣወጀትሉ ብህወሓት ዝምራሕ ምሳዊ ሃገር መንግስቲ ኢትዮጵያ ምሉእ ኣፍልጦ ከም ዝሃባ ይፍለጥ። ኢወደግ እንተወሓደ ንወደብ ዓሰብ ንምውናን ክከራኸር ይኽእል ነይሩ ብምባል እዮም ዝምግቱ። ኣስመራ ነዚ ኣብ ዝሓለፈ 3 ዓመታት ብወገን ኣዲስ ኣበባ ዝቃላሕ ዘሎ ጠለባት ኣፍ ደገ ባሕሪ ኣዋጅ ኩናት ብምባል እያ ትነቕፎ።